አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታደረተ ሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 22 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ንኹሎም ቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። 22 መጋቢት ጥንተ በዓለ ሆሳዕና እዩ። እንኳዕ ናብዚ ዓብይን ክቡርን በዓለ ሆሳዕና ብሰላም ኣብጽሐና ንኹልኩም ህዝበ ክርስቲያን ኣመንቲ ተዋህዶ ኣሜን። ቸርነትን ምሕረትን ናይ ኣምላኽናን ጎይታናን ኣምላኽና መድሓኒናን ኢየሱስ ክርስቶስ ምስ ኩላትና ይኹን ኣሜን። ከምኡውን ኣብ ርሑቕ ኣብ ስደት ኣብ ጭንቀት ኣብ እስር ቤት ኣብ ኣጻምዕ ኣብ ምድረ በዳ ኣብ ሽግርን መከራን ዘለኹም ኩልኹም እውን ሊቀ መላእክት ቅዱስ ኡራኤል መልአከ ብርሃን መልአከ ሰላም ካብ ኩሉ ክፉእ ነገር የድሕንኩም ኣብ ትኸድዎ ይምራሕኩም ብድሕረኹም ይከተልኩም ኣሜን። ዘጸአት 23 ፍቕዲ 20 ኣብ መንገዲ ክሕልወካ ኣብቲ ዘዳለኽዎ ቦታ ድማ ክእትወካ እየ። እነሆ ኣነ መልአኽ ቅድምኻ ክልእኽ እየ። ኣምላከ ቅዱስ ኡራኤል ይምሓረና ኣሜን። በረኸትን ረድኤትን ኣማላድነትን ተራዳእነትን ናይ ቅዱስ ኡራኤል ሊቀ መላእክት ምስ ኩላትና ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 22 በዛ ዕለት ዝኸበረ መንፈሳዊ ኣቦ ናይ ኢየሩሳሌም ኤጲስቆጶስ ኣባ ቄርሎስ ዓረፈ። ቅዱስ ቄርሎስ መንፈሳዊ በዛ ዕለት ዝኸበረ መንፈሳዊ ኣቦ ናይ ኢየሩሳሌም ኤጲስቆጶስ ኣባ ቄርሎስ ዓረፈ። እዚ ኣቦ ናይ ቤተ ክርስቲያን ትምህርቲ እንዳምሃረ ብምዕባዩ ብጣዕሚ ፈላጥን ምሁርን ኮነ። ቅድሚኡ ዝነበረ ኤጲስቆጶስ ኣባ በኪሶስ ኣብ ዝዓረፈ ጊዜ ነዚ ኣቦ መሪጾም ናይ ኢየሩሳሌም ኤጲስቆጶስ ገይሮም ሸምዎ። ኣብ ዝተሸመ ጊዜ ድማ ካብ መናንያንን ካብ ኣርዮሳውያንን ተኳልን ብጽቡቕ ኣተሓላልዋ ንህዝቡ ሓለወ። ናይ ኤጲስቆጶሳት ጉባኤ ኣብ ሰርድቄ ኣብ ዝተገብረ ጊዜ እዚ ኣቦ ድማ ኣብኡ በጺሑ ንኣርዮሳውያን ተኸራኺሩ መልሲ ኣስኢኑ ኣውጊዙ ኣሳደዶም። ንኣካክዮስ ድማ ካብ ናይ ቂሳርያ ሃገር ስብከቱ መንበር ኣሳደዶ። ኣካክዮስ ድማ ናብ ንእሽተይ ኣርዮሳዊ ዝኾነ ቆስጠንጢኖስ ከይዱ ካብቲ ማሕበር ስለ ዝበጽሖ ውግዘትን ስደትን ብዓብዩ ድማ ካብ ኣባ ቄርሎስ ዝበጽሖ ኩሉ ብምንጋር ከሰሶ። ስለዚ ድማ ኣርዮሳዊ ንጉስ ነዚ ኣቦ ካብ ኢየሩሳሌም ኣሳደዶ። ንኻልኦት ብዙሓት ኤጲስቆጶሳት እውን ካብ ሃገረ ስብከት መንበሮም ኣሳደዶም። እዚ ኣባ ቄርሎስ ድማ ናብ ከተማ ተርሴስ ከይዱ ምስ እቲ ናይታ ሃገር ኤጲስቆጶስ ምስ ሰልዋኖስ ተራኸበ። ንሱ ድማ ተራድኦ ቁሩብ መዓልታት ከዓ ምስኡ ኣቐመጦ። ቢልክያኖስ ኣኼባ ኣብ ዝኾነ ጊዜ ድማ ኣቦ ካብቶም ዝተኣከቡ ሓደ ስለ ዝነበረ ንኣካክዮስ ደጊሞም ኣወገዝዎ ረገምዎ እውን። ደጊሙ ድማ ናብ ንጉስ ከይዱ ኣብ ልዕሊ ኣባ ቄርሎስ ነገር ሰርሐ። ንጉስ ድማ ወታደራቱ ልኢኹ ካብቲ ዝነበረው ኣሳደዶ። ድሕሪኡ እዚ መናፍቕ ቆስጠንጢኖስ ሞተ። ወዱ ሳልሳይ ቆስጠንጢኖስ ድማ ነገሰ።
ነዚ ኣቦ ከዓ ካብቲ ዝተሰደዶ ናብ መንበረ ጵጵስንኡ መለሶ። ንኩሎም ኣቦኡ ዘሳደዶም ኤጲስቆጶሳት ድማ መለሶም። እዚ ኣቦ ከዓ ዝተረፈ ዘመን ብሰላምን ብጸጥታን ነበረ። ዓቢ ቴዎዶስዮስ ዝዓበየ ኣቡና ኣቦ ቴዎዶስዮስ ኣብ ዝነገሰ ጊዜ ድማ ስለ መቅዶኒዮስ፣ ስለ ሰባልዮስን ስለ አቡሊናሪዮስን ኣብ ቁስጥንጥንያ 150 ኤጲስቆጶሳት ብሓድነት ኣከበ። እዚ ኣቦ ኣብ ውሽጢ እቲ ጉባኤ ነበረ መናፍቃንን ድማ ምምላስ እምቢ ኣብ ዝበሉ ጊዜ ድማ ምስ ወገናቱ ረገሞም። ኣብ ጊዜ ከዓ ኣለዮም። ድሕሪ እዚ ድማ ኣቦ ብመንፈስ ቅዱስ ተቃኒዩ ብዙሕ ድርሳናትን ተግሳጻትን ደረሰ። ካልኣይ እውን ስለ ጸሎተ ሃይማኖትን ስለ ትርጓሜኡን ካልእ ኣብ ውሽጡ 18 ዝኣክል ድርሳን ዘለዎ መጽሓፍ ደረሰ። ንሱ ድማ ጥበብን ፍልጠትን ዝተመልአ ብጣዕሚ ዝጠቅም እዩ። ኣብ መንበረ ጵጵስናኡ ድማ 33 ዓመት ምስ ነበረ ብሰላም ዓረፈ። ብጸሎቱ ካብ እትርከብ በረከቱ ድማ ምሳና ንዘለዓለም ትንበር ኣሜን። በረከቱ ይሕደረና። መድኃኔ ዓለም ድማ ብጸሎቱ ብተጋድልኡ ይምሓረና ኣሜን። መጋቢት 22 ዝኽበሩ ዓመታዊ ናይ ቅዱሳን በዓላት እዚኦም እዮም። ቅዱሳን ሐዋርያት፣ ንጹሐን ኣርድእትን፣ ቅዱሳት አንስትን፣ ናይ ጎይታና 120 ቤተሰብ፣ ቅዱስ ቄርሎስ መንፈሳዊ። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ መልአከ ሰላም፣ መልአከ ብርሃን፣ ቅዱስ ሉቃስ ወንጌላዊ፣ ቅዱስ ደቅስዮስ፣ ኣባ አንጦኒዮስ፣ ኣባ መነኮሳት፣ ኣባ ጳውሊ የዋህ ኣሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም ዝነብር ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመልን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን